ዘይስበር ኣእምሮኣዊ ኣቃውማ ብናፖልዮን ሂል። ኣነ ኣዚኻ ተጠንቂቕካ ክትሰምዓኒ ይምሕጸነካ ኣለኹ። ምኽንያቱ እቲ ክብለካ ደልየ ዘለኹ ነቲ ቅድሚ ሕጂ ዝወደቕካዮ፣ ዝተባሳጨኻዮ ወይ ኣእምሮኣዊ ኣቃውማኻ ዝብድህ ክኸውን ስለ ዝኽእል። ኣብዛ ዓለም ክልተ ዓይነት ሰባት እዮም ዘለዉ። ሓደ እቶም ተሳዒሮም፣ ደኺሞም፣ እንዳማረሩ ንህይወት ዝነብርዋ፣ እቶም ሓደ ድማ ኣብ ብድሆታት ርእሶም ዘቕንዑ፣ ኣብ ግዜ ውድቀት ፍሽኽ ዝብሉ፣ ካልኦት ተስፋ እንዳቖረጹ ዝዕወቱ። እዚ ብልሒ ኣይኮነን፣ ዕድል ወይ ትምህርቲ እውን። ንሱ እቲ ኣነ ኣወንታዊ ኣእምራዊ ኣቃውማ ኢለ ዝጽውዖ እዩ። ኣወንታዊ ኣእምራዊ ኣቃውማ ሓደ ዓሚቕ ዝኾነ ንደቂ ሰባት ዝተዋህበና መንፈሳዊ ሓይሊ እዩ። እዚ ግመ ናይ ጸገማት ጥሒስካ ኣርሒቕካ ብምጥማት ብእምነት፣ ትርጉምን ትጉህነትን ክትነጥፍ ምኽኣል ማለት እዩ። እቲ እንኮ መድሃኒት ናይ ጌጋ እዩ። እዚ መሰረት ናይ ኩሎም ነበርቲ ዓወታት እዩ። ኣነ ነቶም ዕዉታት ሰባት ናይ ዓለም ኢንተርቪው ኣብ ምግባር 25 ዓመታት የሕሊፈ። ካርኒጊ፣ ፎርድ፣ ኤዲሰን ወዘተ። ሰባት ዓበይቲ ነገራት ዝበጽሑ ህይወት ቀላል ስለ ዝኾነት ዘይኮኑስ፣ እዚ ነቕ ዘይብል ኣተሓሳስባ ስለ ዘለዎም እዩ። ጌጋ ከይገብሩ ኣይፈርሑን እዮም፣ ንውድቀታት የጽንዕዎም። ጸቕጢ ኣይሰብሮምን እዩ፣ ንኽዕወቱ ይጥቀምሉ። ንስኻ እውን ከምዚ ክትገብር ትኽእል ኢኻ። ግን ኣቐዲመ ገለ ነገር ክሓተካ። ሎማዓንቲ ንሓንጎልካ ዝቆጻጸሮ ዘሎ ነገር እንታይ እዩ? ፍርሒ ድዩ? ርእሰ ጥርጥር ወላስ እምነት፣ ምስጋና፣ ባህጊ? ምኽንያቱ ሓንጎል ኣብ ሓደ ኖይትራል ዝኾነ ጸኒዑ ኣይጸንሕን እዩ። ኩሉ ኣብ ጽልዋ ናይ ገለ ነገር እዩ ዘሎ። እንተዘይ ኣማእዚንካዮ ዓለም ከተማእዝኖ እያ። ማስተር እንተዘይ ጌርካዮ ክሃልል እዩ። እዚ ዝተረዳእኽዎ እቲ ዝዓበየ ጸላእየይ ምስ ረኸብኩ እዩ። ገዛእ ርእሰይ። ኣእምራዊ ኣቃውማኻ እቲ እንኮ ምሉእ ብምሉእ ኣብ ልዕሊኡ ቁጽጽር ዘለካ ነገር እዩ። ብዘይ በዳሂ ክትቆጻጸሮ ትኽእል ኢኻ። እንተ ደሊኻ ክትቆጻጸሮ ምሉእ ብምሉእ ይከኣለካ እዩ። እዚ ሓቂ እዚ ወይ ሓርነት ክህበካ እዩ ወይ ድማ ብመመኽነይታታት ይኣስረካ። ምኽንያቱ እቲ ትኣምኖ ኢኻ ትኸውን። እቲ ብዛዕባኡ ደጋጊምካ ትሓስቦ ነገር ናብ ህይወትካ ትስሕብ። ኣወንታዊ ኮይነ ክነብር ፈቲነ፣ ህይወት ግን ደጋጊማ ኣውዲቓትኒ ክትብል ትኽእል ኢኻ። ሕቶ ክሓተካ፣ መግለጺ ናይ ትርጉም ማለት ፐርፐዝ እንታይ እዩ? ምኽንያቱ ዝኾነ ይኹን ሰብ ብዘይ ዕላማ፣ ትርጉም ህይወት፣ ኣወንታዊ ዝኾነ ኣእምራዊ ኣቃውማ ከማዕብል ዝኽእል የለን። ዕላማ ዘይብሉ ሰብ ኣርእየኒ፣ ኣቓልብኡ ዝተሰርቀ ሰብ ከርእየካ። ኣተኩርኡ ዝተሰርቀ ሰብ ኩሉ ግዜ ህይወቱ ዘይቆጻጸር ሰብ እዩ። ግን ከኣ ብኣንጻሩ ሓደ ዝደልዮ ዝፈልጥ ሰብኣይ፣ ንግሆ ብትግሃት ካብ ዓራቱ ዝትስእ ኣርእየኒ፣ ራኢ ዘለዎ ሰብኣይ ኣርእየኒ። ኣነ ድማ እቲ ዘይስበር ሰብኣይ ከርእየካ እየ። ሓደ ነቕ ዘይብል ኣወንታዊ ኣእምራዊ ኣቃውማ ከተማዕብል ኣብ መጀመርታ እንታይ ከም ትደሊ ኣነጺርካ ወስን። ብዘይነግፈረ ከም ትበጽሖ እመን። ትገብሮም ተግባራት መዓልታዊ ምስዚ እምነት እዚ ዝሰማምዑ ይኹኑ። መመኽነይታ ዝበሃል የለን። ሞቲቬሽን ምጽባይ የለን። ኣብ ደጋውያን ዝኾኑ ክትቆጻጸሮም ዘይትኽእል ኣጋጣሚታት ምምርኳስ የለን። ሓደ መሪር ሓቂ ክነግረካ። ንዓለም ትብዓት ኣይትእውዳን ኢኻ። ኣድማስ ድኽመታትካ ክትመሳኸን ኣይትጽበን እያ። ንዘለካ ንጹርነት ግን ክትክሕስ እያ። እቲ ተስፋ ንኸይቆርጽ ዝወሰነ ሰብኣይ ብኣሉታዊ ኣተሓሳስባ ከም ዘይክበብ፣ ሓንጎሉ ባዕሉ ክቆጻጸሮ ዝወሰነ፣ ድሒሩ ገለ ማጂክ ዝኾነ ነገር እዩ ዘጋጥም። እቶም ዝደልዮም ነገራት ክሰሓቡ ይጅምሩ። ዘድልይዎ ሰባት ይመጽዎ፣ ዕድላት ይረኣይዎ፣ ናብ ሓያል ጎኑ የተኩር። እዚ ምስግጋር ኩሉ ዘጋጥም ግን እዚ ዝስዕብ ነጥቢ እንተተረዲእካ እዩ። ኣሉታውያን ሓሳባት በጻሕቲ ዘይኮኑ ሰረቕቲ እዮም። ሸለል እንተልካዮም ገዛኻ ማለት ሓንጎልካ ክወስዱ እዮም። ነዊሕ እንተጸኒሖም ዕላማታትካ ይምርዙ። ድሒሮም ተስፋ ከም ትቖርጽ ይገብሩ። ስለዚ ሓሳባትካ መርምሮም። ውሽጣዊ ድምጽኻ ብጽንታ ስምዓዮ። ሓንጎልካ ናብ ፍርሒ፣ ነብሰ ጥርጥር፣ ቂም ከላግስ እንተተዓዚብካዮ፣ ልክዕ ከም ሓደ ናብ ቤትካ ክኣቱ ዝፈተነ ሰራቒ ጌርካ ሓዞ። ብምስጋና፣ እምነት፣ በቲ ከምዚ ዝስዕብ ዝብል ቃል ተካኣዮ። ኣነ ንኽስበር ኣይኮንኩን ተወሊደ። ኣነ ድኹም ንክኸውን ኣይኮንኩን ተፈጢረ። ኣነ ብምስሊ ፈጣሪ ዝተፈጠርኩ ሓያል ሰብ እየ። ቀጺልና ሓደ ካብቶም ንደቂ ሰባት ድኹማት ኮይኖም ክነብሩ ዝገብርዎም ሓደ ካብ ሓሶታት ንተዓዘብ። ንሳቶም ይብሉ፣ ኣነ ኣወንታዊ ዓይነት ሰብ ኣይኮንኩን። እዚ ግን ሓሶት እዩ። ንስኻ ኣወንታዊ ወይ ኣሉታዊ ኮንካ ኣይኮንካን ተወሊድካ። ንስኻ ብኸምኡ ኢኻ ተሃኒጽካ። ኣከባቢኻ፣ ሕብረተሰብ ኣላማሚድካ፣ ናትካ ተመኩሮታት ኣቑሞምኻ። ግን ንስኻ እንተዘይፈቒድካ ኣብ እምኒ ዝተወቕረ ነገር የለን። ኩሉ ዝተምሃርካዮ ነገር ክድምሰስ ይከኣል እዩ። እዚ ኩሉ ኣብ ሓንጎልካ ፕሮግራም ዝኾንካዮ ደጊሙ ክልወጥ ይከኣል እዩ። እቲ መፍትሕ ምድግጋም እዩ። ንስኻ እቲ ደጋጊምካ ትገብሮ ኢኻ ትኸውን። ከምኡ እውን እቲ ደጋጊምካ ትብሎ ክትኣምን ትጅምር። ባህርያትካ እቶም ብብዝሒ ዝደጋገሙ ሓሳባትካ ከርእዮም ክጅምር እዩ። ሓደ ዘይስበር ኣእምራዊ ኣቃውማ ከተማዕብል እንተደሊኻ በዚ ጀምር። ናብ ሓንጎልካ ዝኣትዉ ነገራት ተቆጻጸሮም። ሓንጎልካ መዓልታዊ እምነት፣ ትብዓት፣ ክውንነት ቀልቦ። ወላ ኣብ ትቕንዘወሉ ግዜ ሓይሊ ተዛረብ። ናይ ዓወት ቃላት ክሳብ ኣብ ውሽጥኻ ዝውቀጡ ደጋግሞ። ገለ ሽጣራ ወይ ኣቋራጭ ዝበሃል የለን። ሓደ መንገዲ ግን ኣሎ። ንሱ ብሓንቲ ውሳኔ እዩ ዝጅምር። ህይወት እንታይ ትድርብየልካ ብዘይገድስ ኣተሓሳስባኻ ናትካ እዩ። ናይ ጸላእትኻ ኣይኮነን፣ ናይ ነቐፍትኻ ኣይኮነን፣ ናይ ሕሉፍካ እውን ኣይኮነን፣ ናትካ እዩ። ብሉጸይ፣ ነዚ ምፍላጥ ድማ እቲ መጀመርታ ናይ ሓይሊ ዝኾነ ነገር እዩ። ነቕ ዘይብል ኣወንታዊ ኣእምራዊ ኣቃውማ ክህልወካ እንተደሊኻ ሓይሊ ናይ ነብሰ ዝርርብ ክትርዳእ ኣለካ። ነብሰ ዝርርብ እንታይ እዩ? እዚ ኣብ ኣእምሮኻ ዘርኢ ክትዘርኣሉ እትኽእል ኣገባብ እዩ። ንገዛእ ርእስኻ ደጋጊምካ ትብላ ሓቂ፣ ሓቂ ድዩ ወላ ሓሶት ብዘየገድስ ሓንጎልካ ይቕበሎ። ንውሽጢ ዘሪቑ ክትኣምኖ ድማ ትጅምር። ዓወት ኩሉ ግዜ በዚ ምስ ገዛእ ርእስኻ ትገብሮ ነብሰ ዝርርብ እዩ ዝብገስ። ምስ ካልኦት ሰባት ኣይኮነን፣ ምስ ገዛእ ርእስኻ። ውሽጣዊ ዝርርብካ ወይ ሓደ ናይ ዓወት ሃንዳሲ እዩ ወይ ከኣ ሰላሕታዊ ቀታሊ ሕልምታት እዩ። እቲ ኩሉ ግዜ ድሕሪ ምትስኡ ኣነ ክዕወት እየ፣ ኣነ ይኽእል እየ፣ ኣይሰዓርን እየ ዝብል ሰብኣይ ብኣእምራዊ እምነት ኣቢሉ ናቱ ክውንነት ከቕውም እዩ ዝጅምር። ብኣንጻሩ ግን እቲ ንዓይ ዝሰርሓለይ ነገር የለን፣ ድኹም እየ፣ እዚ ክገብር ኣይክእልን እየ ዝብል ሰብኣይ ቅድሚ ካብ ዓራቱ ምትስኡ ተሳዒሩ እዩ። ኩሉ ሓንጎልካ ክሓልሞን ክሓስቦን ዝኽእል ክበጽሖ ይከኣሎ እዩ። እምነት ግን ብመዓልታዊ ምድግጋም ክስረት ኣለዎ። ሓደ ግዜ ጥራይ ምምናይ እኹል ኣይኮነን። ንሓንጎል ልክዕ ከም ጭዋዳ መዓልታዊ ክተለማምዶ ኣለካ። ብዘይ ምቁራጽ መዓልታዊ ንግሆ ንግሆ ንገዛእ ርእስኻ ሓይሊ ክትዛረባ 5 ደቓይቕ የሕልፍ። ንስኻ በል፣ ኣነ ካብ ዓቐን ንላዕሊ ዝሓየልኩ እየ። እምነተይ ልዕሊ ፍርሕታተይ ብዕጽፍታት ዝዓበየ እዩ። ኣነ ውሑድ ስለ ዘይጽበ ልክዕ እቲ ዘድልየኒ ክስሕብ እየ። ኣብ መጀመርታ ዝኾነ ዘይክስምዓካ ይኽእል እዩ። እዚ ግን ሓደ ኖርማል ዝኾነ ነገር እዩ። ኣእምሮ ብምድግጋምን ስምዒትን እዩ ዝቕየር። ደጊምካ ደጋጊምካ ኣወንታውያን ነብሰ ዝርርባት ንገዛእ ርእስኻ ተዛረብ። ክሳብ እቲ ናይ ዓወት ድምጺ ካብ ናይ ጥርጥር ድምጺ ንላዕሊ ዘጋውሕ። ሕጂ ኣዕሙቕ ኣቢልና ንኺድ። ሓደ ዘይስበር ኣተሓሳስባ ወይ ኣእምራዊ ኣቃውማ ብዘይ ሰልፍ ዲስፕሊን ማለት ስነ ምግባር ፈጺምካ ዘይከኣል እዩ። ልምድታት ክትቆጻጸሮም ዘይትኽእል እንተ ደኣ ኾንካ፣ ስምዒታትካ ማስተር ክትገብሮም ዘይከኣል እዩ። መዓልትኻ ብኣሉታውያን ልምድታት ዝተመልአ እንተ ደኣ ኮይኑ፣ ሓደ ኣወንታዊ ዝኾነ ቫይብሬሽን ክህልወካ ዘይከኣል እዩ። እቲ ኣብ መንጎ ሓሳብን ክውንነትን ዘሎ ቢንቶ ዲስፕሊን እዩ። ብዘይ ስነ ምግባር ጽቡቓት ዕላማታትካ ሕልምታት ጥራይ እዮም። እቶም ኣነ ዘጽናዕክዎም ዕዉታት ሰባት፣ ካርኒጊ፣ ሂል፣ ኤዲሰን፣ ታለንት ስለ ዘለዎም ጥራይ ኣይኮኑን ተኾሊዖም። እንታይ ደኣ ገዛእ ርእሶም ክገድኡ ስለ ዝኸኣሉ እምበር። ንሳቶም ነዚ ዝስዕብ ተረዲኦም። እቲ ኣተሓሳስብኡ፣ ግዚኡ፣ ናይ መግቢ ሸውሃቱ ክቆጻጸር ዘይክእል ሰብ ኣብታ ንነጋውስ ዝተሃንደሰት ዓለም ባርያ ምዃኑ ተረዲኦም። ስለዚ ይሓተካ ኣለኹ፣ መንፈስካ ከዳኽም ትፈቕደሉ ዘለኻ ነገር እንታይ እዩ? ምዕባለታትካ ዘደናጉዩ ዘለዉ ነገራት እንታይ እዮም? መጻኢኻ ዝሰርቁ ዘለዉ ምቾታት እንታይ እዮም? ሓደ ዘይስበር ኣእምራዊ ኣቃውማ ኣብ ምቾት ዝውለድ ኣይኮነን። ኣብ ትሕቲ ጸቕጢ ስነ ምግባር ኣብ ምህላው እዩ ዝውለድ። ኣብ ክንዲ ግዜይ ኣብ ዘይጠቕሙ ነገራት ዘጥፍኦ ከንብብ እየ። ኣብ ክንዲ ዘማርር ንገዛእ ርእሰይ ሓይሊ ክዛረባ እየ ምስ ትብል እዩ ዝስረት። ኣብ ክንዲ ስምዒት ስነ ምግባር ምስ ትመርጽ ውሽጣዊ ሓይልኻ ይዓቢ። ሕጂ ሓደ ካብቶም ነዊሕ ዓመታት ዓወትን ውድቀትን ድሕሪ ምጽንዐይ ዝተዓዘብኮም ነገራት ንተዓዘብ። ኩሉ ዘጋጥም ብድሆ ኣብ ውሽጡ ዘርኢ ናይ ክንድኡ ወይ ካብኡ ዝዓቢ ረብሓ ሒዙ እዩ ዝመጽእ። ነዚ ናይ ብሓቂ እንተ ኣሚንካሉ ፈጺምካ ኣይክትሰዓርን ኢኻ። ክትልሕጸጽ ትኽእል ኢኻ፣ ክትዳኸም፣ ፈጺምካ ግን ኣይትስበርን። ምኽንያቱ እዚ መወዳእታ ከም ዘይኮነ ስለ ትፈልጥ። ኣብ ናይ ባዕልኻ ህይወት ምልስ ኢልካ ተዓዘብ። እቶም ዝዓበዩ ተመኩሮታት ወይ ዕቤትካ ኣብ ምቾት ኣይኮኑን መጺኦም፣ ካብ መሰናኽላት እምበር። እቲ ዝዓበየ ንጹርነት ናይ ህይወትካ ነገራት ቀለልቲ ኣብ ዝነበሩሉ ዘይኮነስ ኣብ ከበድቲ ግዜያት እዩ። ስለዚ ኣነ ይብለካ ኣለኹ፣ ኣብ ሕማቕ ጽቡቕ ነገራት ናይ ምርኣይ ልምዲ ኣጥሪ። ንሓንጎልካ ከምዚ ዝስዕብ ክብል ኣለማምዶ። እዚ ቃንዛ እዚ የዳልወኒ እዩ ዘሎ። እዚ ጌጋ ንኣንፈተይ ከመዓራሪ እዩ ዝሕግዘኒ ዘሎ። እዚ ምድንጓያት ንውሕስነተይ እዩ። እንታይ የጋጥም ብዘየገድስ ዘይንቕነቕ ትኸውን። ንኸይትሰዓር ሓደገኛ ዝኾነ ሰብ ትኸውን። ህይወት ነቲ ኩሉ ኣብ ዝህረመሉ ዝሕይል ሰብኣይ ክትሃስዮ ኣይከኣላን እዩ። ቀጺልና ሓደ ካብ ናይ ህይወተይ ሕመረት ዝኾነ ስርሓት ዝተምሃርክዎ ንተዓዘብ። ንስኻ ፈጺምካ ግዳይ ናይ ኣጋጣሚታት ኣይኮንካን። ንስኻ ግዳይ ናይ ግብረ መልስታትካ ጥራሕ ኢኻ። ክልተ ሰባት ሓደ ዓይነት ውድቀት ከጋጥሞም ይኽእል እዩ። እቲ ሓደ ይስበር፣ እቲ ሓደ ግን ይመሓየሽ። እቲ ፍልልይ ኣእምራዊ ኣቃውማ እዩ። ህይወት እንተ ደኣ ኣብ ገጽካ ጸፊዓትካ ክትውስን ኣለካ። ከተማርርን ክራገምን ድየ ወላስ ከምቲ ዝግብኦ ከም ትምህርቲ ትቕበሎ? ገለ ሰብ እንተ ደኣ ኣናሺካ ክትውስን ኣለካ። ክሓርቕ ድዩ ዘለኒ ወላስ ጥበበኛ ሓያል ኣብቲ ናተይ ደረታት ይኸውን? ነቲ ዘጋጥም ክትቆጻጸሮ ኣይትኽእልን ኢኻ። እንታይ ይኸውን ግን ኩሉ ግዜ ክትቆጻጸሮ ትኽእል ኢኻ፣ ማለት ብኸመይ ይጸልወካ? እቲ ጽባቐ ናይ ብኣወንታ ዝቖመ ኣእምሮ እዚ እዩ። ንኸበድቲ መሰናኽላት ይኣልዮም ዘይኮነስ ካልእ ትርጉም እዩ ዝህቦ። ነቲ ማዕበል የቋርጾ ማለት ኣይኮነን፣ ከመይ ኢልካ ብማእከሉ ትሓልፍ የርእየካ። ብትርጉም፣ ሕጂ ከጠንቅቐካ ፍቐደለይ። ናትካ ኣተሓሳስባ ማለት ማይንድሰት ዝጸልኡ ሰባት ከጋጥሙኻ እዮም። ናትካ ትስፉውነት ከላግጹ እዮም። ዘይሓቃዊ፣ ኣብ ባይታ ዘየለ ነገር ዝኣምን ክብሉኻ እዮም። ንጸጎም፣ ንሳቶም ንግዳይነት ልምዲ ገይሮሞ እዮም። ዝኾነ ሰብ ክዓቢ ምስ ዝፍትን ጽቡቕ ኣይስምዖምን እዩ። ነቲ ናይ ኣእምሮ ረኽሲ ካብ ምንጩ ብተኮ። በቶም ዕቤት ዝዛረቡ ጥራይ ተኸበብ። ካብቶም ፍርሕኻ ዝቕልቡ ሰባት ረሓቕ። እቲ ምስ መን ከም እትኸይድ ንገረኒ፣ መን ምዃንካ ክነግረካ ዝበሃል ብሂል ሓቂ እዩ። ኣከባቢ ልዕሊ ድሌት ዝሓየለ እዩ። ግዜኻ ኣብ ጸልማት ተሕልፎ ተደኣ ኣለኻ፣ ክትበርቕ ኣይትጸበ። ናትካ ኣቃውማ ሓንጎልካ ክጸሉ ተፍቅደሉ ነገር እንታይ ምዃኑ ተጠንቂቕካ ምረጽ። እቲ በየእዛንካ ዝኣቱ ኣእምሮኻ ክጸሉ ስለ ዝኽእል። ካልእ ክብለካ ዝደሊ፣ ነዚ ሓይሊ እዚ ንምምዕባል ዝኾነ ይኹን ዲግሪ፣ ማዕርግ ወዘተ ኣየድልየካን እዩ። ሓንቲ ነገር ጥራይ እያ ተድልየካ፣ ንሳ ድማ ውሳነ እያ። ሓሳባትካ ናይ ምቁጽጻር ውሳነ። ካብ ብሓንጎልካ ትምራሕ፣ ሓንጎልካ ክትመርሕ ዘኽእለካ ውሳነ። ዘይስበር ዓይነት ሰብ ናይ ምዃን ውሳነ። እዚ ውሳነ እዚ ሎሚ እንተወሲድካዮ፣ ከምዚ ዝስዕብ እንተ ደኣ ኢልካ፣ ካብ ሎሚ ኣትሒዘ ኣእምራዊ ቅኒተይ ንደጋውያን ኣጋጣሚታት ኣይህብን እየ። ኣነ ዝውስኖ፣ ኣነ ይመርሖ፣ ኣነ ይዕቅቦ። ዓቢ ስጉምቲ ኬድካ ኣለኻ ማለት እዩ። ክሳብ ሕጂ እንተ ጸኒሕካ፣ ሓደ ዓቢ ዝኾነ መልእኽቲ ክሓድገልካ። ሓደ ዘይስበር ኣእምራዊ ኣቃውማ ንኽትሃንጽ ዝሕግዘካ ብሉጽ ዝኾነ ነገር፣ ሓደ ንጹር ዝኾነ ዕላማ ምህላው እዩ። ብዘይ ዕላማ ሓንጎል መንገዱ ይስሕት እዩ። ብዘይ ሓደ ዝምስጥ ዕላማ ሓንጎል ከም ሓደ ቆጽሊ ብንፋስ ናብዝን ናብትን እዩ ዝብል። ብፍርሒ፣ ጥርጥር፣ ኣቓልቦኻ ዝሰርቁ ነገራት ይድፋእ። ሓንጎልካ ኣብ ሓደ ካብ ምቾት ዝዓቢ ነገር ሰርቶ። መዓልታዊ ብሓደ ኣዝዩ ሓያል ዝኾነ ምኽንያት ካብ ዓራትካ ተስእ። ፍርሒ ይኹን ጥርጥር ዘይንቕንቖ። እዚ ኣብ ተግባር ናትካ መንነት እዩ። እዚ እቲ ንስኻ ክትኮኖ እትኽእል እዩ። ብራእይ ዝምእዘን ሰብኣይ። ምሳኹም ዝጸናሕኩ ሳይሞን እየ። ሰላም።